ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ክርስቶስ ይብዛሕልኩም ክቡራት ተኸተልቲ ናይና ቻናለይ ከመይ እኒአኹም? ኣነ ሰላም እየ እግዚአብሔር ኣምላክ ይመስገን። ከምታ ኣነ ሰላም ዘለኽዎ ብለለኹምዎ ሰላም ክትኮኑ ናይ ኩሉ ግዜ ተስፋይ ትምኒተይ እዩ። እምበኣር ብዝሓለፈ መዝሙር ቅዱስ ዳዊት ኣቕሪበ ነይረ። እዚ ድማ ካብ ዝቐፀለ ከቕርበኩም እኩር እየ። ጀሚረ ሻ ዝውድእ ምስላይ ክፅንሑ ብትሕትና ይላበው። ብስመ ስላሴ መዝሙር ቅዱስ ዳዊት 88 ኦ ጎይታዬ ኣምላኸይ መድሕነይ ኣብ ቅድመኻ ለይትን መዓልትን እእወ ኣለኹ። ጸሎተይ ኣብ ቅድመኻ ትእቶ ዝንኸውን ናብ ልሙናይ ፂን ኣቡላ። ነፍሰይ መንከራ ፀጊባ ኣላ እሞ ህይወተይ እውን ኣብ መቓብር ቀሪባ ኣላ እሞ ምስቶም ኣብ ጉድጓድ ዝወርዱ ተቖፀርኩ። ረዳኤ ከምዘይብሉ ሰብ እውን ኮንኩ። ከምቶም ንዘኣለም ኣይትዝክሮምን ከምቶም ኣብ ጉድጓድ ዝተቐበሩ ቁቱላት ኣብ ማእኸል ምዉታት ተደርበኹ። ንሳቶም ካብ ኢድካ ርሒቖም እዮም። ካብ ጸልማት ኣብ ጽላሎት ሞትን ኣብ ታሕተዋይ ጉድጓድ ኣንበርካኒ። ቁጣዓኻ ኣብ ልዕለይ ጸንዐ ኩሉ መቕዘፍትኻ እውን ኣብ ልዕለይ ኣምጻእኻ። ነቶም ዝፈልጡኒ ካባይ ኣርሓቅካዮም ብኣኣቶም ርኹስ ገበርካኒ። ሓዚነ መውፅኢ የብለይን ኣዒንተይ ብመንከራ ፈዘዛ። ኦ ጎይታይ ኩሉ መዓልተይ ናባኻ እወ ኣለኹ። ኩሉ መዓልቲ እውን ኣእዳወይ ናባኻ እዝርጋሕ ኣለኹ። ብሓቂ ዶ ንምዉታት ተኣምራት እትገብር ኢኻ? ዝሞትኸ ተንሲኦም ዶ የመስግኑኻ እዮም? ኣብ ውሽጢ መቓብር ምሕረትካ ኣብ ቦታ ጥፍኣትካ ሓቅነትካ ዶ ይናገር እዩ? ተኣምራትካ ኣብ ጸልማት ይፍለጥ ድዩ? ጽድቅኻ ኸ ኣብ ምድሪ ተረሲዑ ድዩ? ጎይታዬ ኣነ ግን ናባኻ እወ ኣለኹ። ጸሎተይ ኣንጊሄ ናባኻ ትብጻሕ። ጎይታዬ ስለምንታይ ነፍሰይ ትድርብያ? ስለምንታይ ገጽካ ኻባይ ትኸውል? ካብ ንእስነተይ ጀሚረ ጽጉም ንሞት ዝቐረብኩ እየ። ልዕል ምስ በልኩ ግን ተዋረድኩ ተነዓቕኩ እውን። መቕዘፍትኻ ኣብ ልዕለይ ሓለፈ ግርማኻ ኣደንጊጽኒ። ኩሉ መዓልቲ ከም ማይ ከበበኒ ሓቢሮም እውን ሓዙኒ። ንፍትወተይ ንብፀተይ ካባይ ኣርሓቅካዮም? ንዘመደይ እውን ካብ መንከራ ዝተልዓለ ካባይ ኣርሓቅካ? ኦ መዝሙር ቅዱስ ዳዊት 89 ኦ ጎይታይ እግዚኣብሔር ብዛዕባ ምሕረትካ ንዘኣለም ክዝምር እየ። ተኣማንነትካ ንውልዶ ወለዶ ብኣፈይ ክነግር እየ። ብዘኣለም ምሕረትካ ክሃንጽ እየ ኢልካ ኢኻ እሞ ተኣማንነትካ ኣብ ሰማይ ጸንዐ። ምስ ዝመረጽኩ ኪዳነይ ኣተኹ። ንዳዊት ባርያ ከዓ ዘርአኻ ንዘኣለም ክጸንዕ ዙፋንካ ንውልዶ ወለዶ ክሃንጽ እየ ኢልካ ምሒልካሉ በልካ። ጎይታዬ ሰማያት ንተኣምራትካ ተኣማንነትካ ኣብ ማሕበር ቅዱሳን ከመስግኑ እዮም። እግዚኣብሔር ኣብ ሰማይ መን የመዓራርዮ? ካብ ደቂ ኣመለኻኽትከ መን ይመስሎ? እግዚኣብሔር ኣብ ምኽሪ ቅዱሳን ክቡር እዩ። ኣብ ዙርያ ብዘለዉ ኩላቶም የመና ዓብይን ግሩምን እዩ። ጎይታዬ ኣምላኽ ሰራዊት ከማኻ ዝበለ መን ኣሎ? ኦ ጎይታይ ንስኻ ሓያል ኢኻ ሓቂ እውን ይኸበካ። ንሓይሊ ባሕሪ ንስኻ ትገዝኦ ንድምፂ ማዕበል እውን ንስኻ ስቕ ተብሎ። ንስኻ ንራዕቦ ከም ዝቐትል ኣውረድካዮ። ብሓይሊ ቐልጽምካ እውን ንጸላእትኻ በተንካዮም። ሰማያት ናትካ እዮም ምድሪ እውን ናትካ እዮም። ንዓለም ብምልእታ ንስኻ መስሪትካያ። ንሰሜን ደቡብን ንስኻ ፈጢርካዮም። ታቡርን ኣረሜንምን ብስምካ ደስ ይበሎም ንስምካ ይዘምሩ። ቅልጽምካ እውን ምስ ሓይሊ እዩ። ኢድካ በርትዐት የመነትካ እውን ልዕል በለት። መሰረት ዝፋንካ ጽድቂ ፍትሕን እዩ። ምሕረትን ሓቅን ቅድሚኻ ይኸይዱ። እታ ዕልልታ ዝፈልጥ ህዝቢ ብፁዕ እዩ። ኦ ጎይታይ ብብርሃን ገጽካ ይኸይድ። ብስምካ ኩሉ መዓልቲ ይሕጐስ። ብጽድቅኻ እውን ልዕል ይበሉ። መመክሒ ሓይሎም ንስኻ ኢኻ እሞ ብመጎሶም እውን ቀርና ልዕል ይበል። ረድኤትና ካብ እግዚኣብሔር እዩ እሞ ንጉስና እውን ናይ እስራኤል ቅዱስ እዩ። እግዚኣብሔር ንዳዊት ዝሃበ ተስፋ በቲ ዘመን እቲ ንደቅኻ ብራእይ ተናገርካዮም። ከምዚ እውን በልካ ረድኤት ካብ ልዕሊ ሓያል ኣንበርኩ። እቲ ዝተመረጸ ካብ ህዝበይ ልዕል ኣበልክዎ። ንባርያየ ዳዊት እውን ረኸብክዎ። ቅዱስ ዘይቲ እውን ቀባእኽዎ። ኢደይ ኩልሻዕ ምስኡ ክትከውን እያ። ቅልጽመይ እውን ክትጸንዖ እያ። ጸልኣይ ኣብ ልዕሊኡ ኣይጥቀምን ኣይወድቕን እውን። ውሉድ ዓመፃ እውን መንከራ ኣይውስኽሉን። ንጸላእቱ ካብ ቅድሚኡ ከጥፍኦም እየ። ነቶም ዝጸልእዎ እውን ከዋርዶም እየ። ምሕረተይን ተኣማንነተይን ምስኡ እዩ። ብስመይ እውን ቀርኑ ልዕል ክብል እዩ። ኢዱ
ኣብ ልዕሊ ባሕሪ የማኑ ኣብ ልዕሊ ሩባታት ከንብር እየ። ንሱ ኣባይ ኣምላኸይ ኩሒ መድሕነይ ንስኻ ኢኻ ክብለኒ እዩ። ኣነ እውን ብኹረይ ክገብሮ እየ። ንሱ ካብ ነገሳት ምድሪ ልዕል እዩ። ምሕረቱ ከዓ ንዘለኣለም ክሕልወሉ እየ። ንኪዳነይ እውን ዝተኣመነ እዩ። ዘርኡ እውን ንዘለኣለም ኣለም ንዙፋኑ ከም መዋዕል ሰማይ ክገብሮ እየ። ገን ደቂ ሕጉይ እንተሓደጉ ከም ፍርደይ እንተዘይከዱ ስርዓተይ እንተርከሱ ትእዛዘተይ እውን እንተዘይሓለዉ እሽዑ ንሓጢኣቶም ብበትሪ ንበደሎም ብመቕዘፍቲ ክቐጽዖም እየ። ምሕረት ግን ካብኡ ኣይርሕቕን፣ ብተኣማንነት ኣይዕምፁን። ኪዳነይ እውን ኣየረክስን፣ ካብ ኣፈይ ዘውፁ ኣይልወጡን። ንዳዊት ከይሕስዎ ሓደ ሻዕ ብቅድስናይ ምሒለ ኣለኹ። ዘርኡ ንዘለኣለም ዙፋኑ እውን ከም ፀሓይ ኣብ ቅድመይ ክነብር እዩ። ንዘለኣለም ከም ወርሒ ይጸንዕ፣ ምስክርነቱ እውን ኣብ ሰማይ ዝተኣመነ እዩ። ንጉስ ስለ ዝተሰዓረ ዝተገበረ መልቅስ፣ ንስኻ ግን ንዓቕካዮ ደርበኻዮ፣ ነቲ ዝቐባእኻዮ ደርበኻዮ። ኪዳን ባርያኻ ኣፍረስካ፣ ንመቕደስ እውን ኣብ ምድሪ ኣርከስካ። ኩሉ ቁጽርታት ኣፍረስካ፣ ንእምባታት ከዓ ኣዕነኻ። ኩሎም ሓለፍቲ መንገዲ ተመንጥልዎ፣ ንገራውት ድማ ጸርፉ ኾኑ። ንየማን ጸላእቱ ልዕል ልዕል ኣብለካ ኣለኹሞን ጸላእቱ ኣሐጐስካዮም። ንረድኤት ሰይፊ መለስካ፣ ኣብ ውሽጢ ውግእን ኣይገደፍካዮን። ካብ ንጽህንኡ ሰዓርካዮ፣ ሕፍረቱ እውን ኣጐልበብካዮ። መዋዕል ዝፋን ኣብ ሓድካ፣ ኣብ ልዕሊኡ እውን ሕፍረት ወሰኽካ። ምእንቲ ድሕነት ዝግበር ጸሎት፣ ኦ ጐይታየ ክሳዕ መዓዝ ኢኻ ገጽካ እትምልስ? ቁጥዓኻ ክሳብ መዓዝ እዩ ከም ሓዊ ዝነድድ? ክእለተይ እንታይ ከም ዝኾነ ዘክር። ብሓቂ ንወዲ ሰብ ንኸንቱ ድኻ ፈጢርካዮ። ሞት ኣይተርእዮይ ብህይወት ዝነብር ንነፍሱ ካብ ሲኦል ዘድሕን መን እዩ? ኦ ጐይታይ ነቲ ባርያኻ ዳዊት ብሓቂ ዝመሓልካሉ እቲ ናይ ቀደም ምሕረትካ ኣበይ ኣሎ? ኦ ጐይታይ ነቲ ናይ ባሮትካ ጸርፍን ነቲ ካብ ብዙሕ ኣሕዛብ ካብ ሕቑፈይ ዝተቐበልኽዎ ጸርፍን ዘክር። ኦ ጐይታይ ጸላእተይ ዝጸረፍዎ ጸርፊ፣ ነቲ ዝቐባእኻዮ ዘመን ዝጸረፍዎ ዘለዉ ጸርፊ ዘክር። እግዚኣብሔር ንዘለኣለም ይመስገን፣ ኣሜን። መዝሙር ቅዱስ ዳዊት ምዕራፍ 90። ጐይታየ ንኹሎም ውልዶ ወለዶ መጸግዒ ኾንካና። እምባታትና እንተይተወለዱ ምድርን ዓለምን እውን እንተይተፈጠሩ ንስኻ ካብ ዘለኣለም ንዘለኣለም ንስኻ ኢኻ። ንሰብ ናብ ሓሰር ኣይትመልሶን፣ እቶም ደቂ ሰብ ተመለሱ ትብል ኣለኻ። 1000 ዓመት ኣብ ቅድመኻ ከም እዛ ትማሊ ዝሓለፈት መዓልትን ከም ምንቃሕ ለይትን እየን። ዓመታተይ ኣብ ቅድመኻ ዝተናዕቑ እዮም። ብንግሆ ከም ሳዕሪ ይሓልፋ፣ ብንግሆ ይበቁላ ይሓልፋ እውን። ኣጋምሸት ግን ጸልምዩ ነቒጹ ይወድቕ። ንሕና ብቁጥዓኻ ሃሊቕና ኢና እሞ ብመቕዘፍትኻ እውን ደንጊጽና ኢና እሞ። ንኃጢኣትና ኣብ ቅድመኻ ኣንበርካ፣ ሕቡእ በደልና እውን ኣብ ቅድሚ ብርሃን ገጽካ እዩ። ኩሉ ዘመንና ሓሊፉ እዩ እሞ ንሕና እውን ብመቕዘፍትኻ ሃሊቕና ኢና። መዋዕል ዒድመና 70 ዓመት እንተበዝሐ 80 ዓመት እዩ። ካብኡ እንተበዝሐ ግን ድኻምን መከራን እዩ። ካባና ቀልጢፉ ይሓልፍ፣ ንሕና እውን ንግሰጽ ኢና እሞ። ጽንዓት ቁጥዓኻ መን ይፈልጦ? ኣብ ግርማ ቁጥዓኻ ዝተለዓለ ሃለቑ ጥበብ ብልቢ ምእንቲ ኸንምሃር የማንካ ከምዚ ኣፍለጥና። ኦ ጐይታይ ተመለስ፣ ክሳዕ መዓዝ እዩ? ስለ ባሮትካ እውን ተማጎት። ብሙሉእ ዕድመና ምእንቲ ክንሕጐስ ደስ እውን ምእንቲ ክብለናስ ብንግሆ ምሕረት ኣጽግበና። ብመጠን እንተዘጨነቕካልና መዓልታት ክፉእ ዘዝረአናለን ዓመታትን ኣሐጉሰና። ኦ ጐይታይ ናብ ስራሕኻ ናብ ኣገልግሎትካ ርአ፣ ንደቆም እውን ምርሓዮም። ናይ እግዚኣብሔር ኣምላኽ ብርሃን ኣብ ልዕልና ይኹን፣ ተግባር ኣእዳውና ኣቕንዐልና፣ ኣሜን። መዝሙር ቅዱስ ዳዊት 91 ኣብ ጸግዒ እቲ ልዑል ዝሓድር፣ ኣብ ውሽጢ ጽላል እቲ ኩሉ ዝኽእል ኣምላኽ ይነብር። እግዚኣብሔር መዕቆብየይን ዕርደይን ዝተኣመነካ ኣምላኸይን ኢኻ እብሎ። ንሱ ካብ መጻድህድናይ ካብ ዘደንግጽ ነገር እውን የድሕነካ። ብጉልባብኡ ክኸውለካ እዩ፣ ኣብ ትሕቲ ኣኽናፍ እውን ክትኣማምን ኢኻ። ሓቂ ከም ዋልታ ክኸበካ እዩ። ካብ ግርማ ለይቲ ብመዓልቲ ኣብ ዝውርወር ፍልጻ፣ ብጸልማት ኣብ ዝኸይድ ፌራ ዝኸይድ ክፉእ ነገር፣ ካብ ሓጋይ ካብ ጋኒን ቀትርን ኣይትፈርሕን።
ኣብ ጥቓኻ 1000 ኣብ የማንካ እውን 10,000 ክወድቁ እዮም። ናባኻ ግን ኣይክቐርቡን እዩ። ብዒንትኻ ጥራሕ ክትርኢ ኢኻ፣ ፍዳ ሓጢኣት እውን ክትርኢ ኢኻ። ኦ ጎይታይ ተስፋይ ንስኻ ኢኻ። ንልዑል መጸጊዕኻ ገበርካዮ። ንኽፉእ ነገር ናባኻ ኣይቐርብን፣ መቕዘፍቲ እውን ናብ ገዛኻ ኣይኣቱን። ኣብ እትኸዶ ኩሉ ይሕልወካ። እግዚኣብሔር ንመላእኽቱ ምእንተኻ ክእዝዞም እዩ እሞ ንሳቶም ከዓ እግርኻ ብእምኒ ከይዕንቅፍ ኣእዳዎም ኩልሻዕ እዮም፣ ብኣእዳዎም ከልዕሉኻ እዮም። ኣብ ልዕሊ ትኹላን ተመንን ክትከይድ ኢኻ፣ ሽድድ ኣንበሳ ገበል እውን ክትረግጽ ኢኻ። በኣይ ተኣማሚነ እዩ እሞ ከናግፎ እየ፣ ስመይ ፈሊጡ እዩ እሞ ክኸውሎ እየ። ክጽውዕኒ ኣነ እውን ክምልሰለ እየ፣ ብጊዜ መንከርኡ ምስኡ ክኸውን እየ። ከናግፎ እየ፣ ከኽብሮ እየ፣ ነዊሕ ዕድመ ከጽግቦ እየ፣ መድሕነይ እውን ከርእዮ እየ። ኣሜን። እግዚኣብሔር ምስጋና ሰናይ እዩ። ኦ ልዑል እግዚኣብሔር ንስምካ ዝማሬ ከቕርብ ሰናይ እዩ። ብንጉሆ ምሕረትካ ብለይቲ እውን ተኣማንነትካ ምንጋር ሰናይ እዩ። 10 ኣውታር ብዘለዎ በገና ብእምብልታ መሰንቆ ንዓኻ ምስጋና ሰናይ እዩ። ጎይታዬ ብግብርታትካ ኣሐጒስካኒ ኢኻ እሞ ብተግባር ኣእዳውካ ኣሐጐስ። ጎይታዬ ግብርኻ ከማይ የማን ዓብዪ እዩ፣ ሓሳብካ እውን የማን ዓሚቕ እዩ። ሰነፍ ሰብ ኣይፈልጦን፣ ልቢ ዘይብሉ እውን ነዚ ኣየስተውዕለን እዩ። ሓጢኣተኛ ሰባት ከም ሳዕሪ እንትበቕሉ፣ ኩሎም ገበርቲ ክፉእ እውን እትለምልሙን ዝኣለም ምእንቲ ክጠፍእ እዩ። ጎይታዬ ንስኻ ግን ዝኣለም ልዑል ኢኻ። ጎይታዬ ንጉሆ ጸላእትኻ ክጠፍኡ እዮም እሞ ኩሎም ገበርቲ ዓመፃ እውን ክብተኑ እዮም እሞ ቀርነይ ግን ሓደ ቀርኒ ከም ዘለዎ ጉባይ ልዕል ልዕል ይበል፣ ብሓድሽ ዘይቲ እውን ክቕባእ እዩ። ዓይነይ ካብ ጸላእተይ ክትርኢ እያ፣ እዝነይ እውን ኣብ ልዕለይ ብዝተላዕሉ ክፉኣት ክትሰምዕ እያ። ጽድቂ ከም ስየ ይፈሪ፣ ከም ዘጎበ ሊባኖስ እውን ይዓቢ። ኣብ ውሽጢ ቤት እግዚኣብሔር ተተኺሎም እዮም፣ ኣብ ውሽጢ ዓጻዶ ኣምላኽና እውን ይበቁል። ሽዑ ብዝለምለም ሽምግልና ይፈርዩ፣ ሕጉሳት ኮይኖም እውን ይነብሩ። ኣምላኽ እግዚኣብሔር ሓቀኛ ከም ዝኾነ ይናገሩ፣ ኣብኡ እውን ዓመፃ የለን። መዝሙር ቅዱስ ዳዊት 93 እግዚኣብሔር ንጉስ ክብሩ እውን ለበሰ። እግዚኣብሔር ሓያል ልብሱ ተዓጠቐ፣ ንዓለም ከይትናወጽ ኣጽንዓ። ዝፋንካ ካብ ጥንቲ ጀሚሩ ዝተዳለወ እዩ፣ ንስኻ ካብ ዘለኣለም ኢኻ። ጎይታዬ ኣፍላግ ልዕሊ ልዕል በሉ፣ ኣፍላግ ድምፆም ኣልዓሉ፣ ወሓይዝ ሃመም ኣልዓሉ። ካብ ድምፂ ብዙሕ ማያት፣ ካብ ብርቱዕ ማዕበላት ባሕሪ እውን እግዚኣብሔር ብልዕልንኡ ዝድነቕ እዩ። ምስክር የመና ዝተኣማመነ እዩ። ኦ ጎይታይ ነዊሕ ዘመን ንቤትካ ብቅድስና ይግባእ። መዝሙር ቅዱስ ዳዊት 94 እግዚኣብሔር ናይ በቐል ኣምላኽ እዩ፣ ናይ በቐል ኣምላኽ ተገለጽ። ኣታፈራዲ ምድሪ ልዕል ልዕል በል፣ ንዕቡያት ፍድኦም ፍደዮም። ኦ ጎይታይ ሓጢአተኛ ክሳዕ መዓዘ እዮም ሓጢአተኛ ዝዕበዩ? ይከራኸሩ፣ ዓመፃ እውን ይዛረቡ፣ ኩሎም ገበርቲ ዓመፃ ይዝሃሩ ኣለዉ። ጎይታዬ ንህዝብኻ ኣውርድ፣ ንርስትኻ እውን ኣጨንቆ። ንመበለት ንድኻታት እውን ቅተል፣ ንስደተኛ ቅተል። እግዚኣብሔር ኣይርአን፣ ኣምላኽ ያዕቆብ ኣየስተብሃልን እዮም እሞ በሉ። እቶም ደናቑር ኣሕዛብ ኣስተውዕሉ፣ ሰነፋት መዓዘ ይልብሙ? እቲ እዝኒ ዝተኸላ ኣይሰምዕን ዶ? እቲ ዓይኒ ዝፈጠረኸ ኣይርአን ዶ? እቲ ንኣሕዛብ ዝገስጽ ንሰብ ጥበብ ዝምህርከ ንሱ ኣይገስጽን ዶ? እግዚኣብሔር ሓሳባት ሰብ ከንቱ ምዃኑ ይፈልጥ። ንሓጢአተኛ ጉድጓድ ክሳዕ ዝኹዕት ካብ ክፉኣት ዘመናት ምእንቲ ኸርሕቕ። ኦ ጎይታ ንስኻ ዝገሰጽካዮ ሕግኻ እውን ዝመሃርካዮ ምስጉን እዩ። እግዚኣብሔር ንህዝቡ ኣይድርብዮምን እዩ፣ ንርስቱ እውን ኣይሓድጎምን እዩ። ፍርዲ ናብ ጽድቂ ክሳዕ ዝምለስ፣ ኩሎም ቁኑዓት ልቢ ክኸተልዎ እዮም። ምእንቲ ክፉኣት ዝከራኸረኒ መን እዩ? ምእንቲ ዓመፀኛታት ዝቃወመኒ ኸ መን እዩ? እግዚኣብሔር እንተዘይረድአኒሲ ነፍሰይ ንቑሩብ ግዜ ኣብ ሲኦል መሓደረት ነይራ። እግረይ እንደላጸ ምስ በልኩ፣ ኦ ጎይታይ ምሕረትካ ረድአኒ። ኦ ጎይታይ ንልበይ ከም በዝሒ መንከርኣ ምጽናዕኻ ንነፍሰይ ኣሐጉሳ። ኣብ ልዕሊ ሕግኻ ዓመፃ ዝገብር ዝፋን ዓመፃ ምስኻ ክሓብር ይኽእል እዩ። ንነፍሰይ ጽድቂ
ይድብዩላ ብንጹህ ደም እውን ይፈርዱ። እግዚአብሔር ግን መጸግዒ ኾነኒ፣ ኣምላኽ ድማ ናይ ተስፋይ ረድኤ እዩ። ከም በደሎም ከም ክፍኣቶም ፍድኦም ክኸፍሎም እዩ። እግዚአብሔር ኣምላኽ እውን ፈጺሙ ከጥፍኦም እዩ። መዝሙር ቅዱስ ዳዊት 95 ንዑ ንእግዚአብሔር ደስ ይበለና። መዝሙር ምስጋና ንዑ ብእግዚአብሔር ደስ ይበለና፣ ኣምላኽና ንመድሓኒና ዕልል ንበል። ብምስጋና ኣብ ቅድሚኡ ንብጻሕ፣ መዝሙር ንዕኡ ዕልል ንበል። እግዚአብሔር ዓብዪ ኣምላኽ እዩ እሞ ኣብ ልዕሊ ኩሎም ኣምላኽቲ ድማ ዓብዪ ንጉስ እዩ። እግዚአብሔር ንህዝቡ ኣይድርብዮምን፣ ወሰናት ምድሪ ከዓ ኣብ ውሽጢ ኢዱ እዮም። ነዋሕቲ እምባታት እውን ናቱ እዮም፣ ባሕሩ ናቱ እያ፣ ንሱ እውን ፈጠራ። ንቑፅ ምድሪ እውን ኣእዳዉ ሰርሐ። ንዑ ንስገድ፣ ንዑ እውን ንገዛእ። ኣብ ቅድሚ እግዚአብሔር ፈጣሪና ንንበርከኽ። ንሱ ኣምላኽና እዩ እሞ ንሕና ድማ ህዝቢ መጓስኡ ናይ ኣእዳዉ ኣባጊዕ ኢና እሞ ከምቲ ኣብ ምድረ በዳ ዝፈታተንዎን ዝቖጥዕዎን። ሎሚ ድምፁ እንተሰሚዕኹም ልብኹም ኣይትትረሩ። ዝፈታተነኒ ኣቦታትኩም እውን ፈተኑኒ፣ ስርሐይ እውን ረአዩ። ነታ ትውልዲ እቲኣ 40 ዓመት ተቖጢዕያ ነይረ። ኩሉ ሻዕ ናብቶም ይስሕት፣ ንሳቶም መንገዲ ኣይፈልጡን በልኩ። ስለዚ ናብ ዕረፍተይ ከይኣትዉ ብቑጥዓይ መሓልኩ። መዝሙር ቅዱስ ዳዊት 96 እግዚአብሔር ሓድሽ ምስጋና ኣመስግኑ፣ ኩልኻቶም ኣብ ምድሪ እትነብሩ እግዚአብሔር ኣመስግኑ። እግዚአብሔር ኣመስግኑ፣ ንስሙ እውን ባርኹ። መዓልቲ መዓልቲ እውን ምድሓኑ ተናገሩ። ክብሩ ንኣህዛብ፣ ተኣምራቱ እውን ንኹሎም ወገናት ተነገሩ። እግዚአብሔር ዓብዪ እዩ፣ ምስጋና እውን ብዙሕ እዩ እሞ ካብ ኩሎም ኣመልኽቲ ድማ ዘፍራሕ እዩ። ኩሎም ኣመልኽቲ ኣህዛብ ኣጋንንቲ እዮም፣ እግዚአብሔር ግን ሰማያት ፈጠረ። ግርማን ክብርን ኣብ ቅድሙ፣ ቅድስና ግርማ ኣብ ውሽጢ መቕደስ እዩ እሞ ወገናት ኣህዛብ ንእግዚአብሔር ኣምጽኡ። ክብሪ ምስጋና ንእግዚአብሔር ኣምጽኡ፣ ንስሙ ዝግባእ ክብሪ ንእግዚአብሔር ሃቡ። መስዋእቲ ሒዝኩም ናብ ኣደባባያቱ እተዉ፣ ኣብ ጻዕዳ ቅድስንኡ ንእግዚአብሔር ስገዱ። ኩላ ምድሪ ኣብ ቅድሚኡ ተንቀጥቅጥ፣ ኣብ ማእኸል ኣህዛብ ንእግዚአብሔር ንጉስ በሉ። ከይትናወጽ ንዓለም ንሱ ኣጽንዓ፣ ንኣህዛብ ናብ ቅንዕና ይፈርድ። ሰማያት ይተሓጐሱ፣ ምድሪ እውን ደስ ይበላ። ባሕርን ምልኣታን ትናወጽ፣ በረኻ ኣብ ውሽጣ ዘሎ ኩሉ ደስ ይብሎም። እሽዑ ኩላቶም ኣእዋም ዱር ኣብ ቅድሚ እግዚአብሔር ደስ ክብሎም እዩ። ክመጽእ እዩ፣ ኣብ ልዕሊ ምድሪ ክፈርድ ክመጽእ እዩ እሞ ንሱ ንዓለም ብጽድቂ ንኣህዛብ ድማ ብቕንዕና ክፈርድ እዩ። እግዚአብሔር ነጊሱ እዩ እሞ ምድሪ ትተሓጐስ፣ ብዙሓት ደሴታት ደስ ይበሎም። ደመናን ጥቓን ኣብ ዙርያኡ እዮም፣ ጽድቅን ፍትሕን ናይ ዙፋኑ መሰረት እዮም። ሓዊ ኣብ ቅድሚኦም ይኸይድ፣ ኣብ ዙርያ ንዘለዉ ጸላእቱ የንድዶም። መብራቕቱ ንዓለም ኣብርሁ፣ ምድሪ አንቀጥቀጠት። እምባታት ኣብ ቅድሚ እግዚአብሔር፣ ኣብ ቅድሚ እቲ ጐይታ ኩሉ ምድሪ እውን ከምኡ ከም ሽምዒ መኸኹ። ሰማያት ናቱ ጽድቂ ኣውረዩ፣ ኩሎም ኣህዛብ ድማ ክብሩ ረአዩ። ኩሎም ምስተቐረጹ ምስልታት ዝሰግድን ብጣዖታት ዝምክሑን ይሕፈሩ። ኩሎም መላእኽቲ ስገዱሉ። ኦ ጐይታይ ስለ ፍርድኻ ጽዮን ስምዒ ተሓጐሰት፣ ኣጓላት ይሁዳ እውን ደስ በለን። ኦ ጐይታይ ንስኻ በይንኻ ኣብ ልዕሊ ኩሉ ምድሪ ልዑል ኢኻ እሞ ካብ ኩሎም ኣመልኽቲ እውን የማነ ልዕል በልካ። እግዚአብሔር እትፈትውዎ ንኽፉኣት ጽልኡ፣ እግዚአብሔር ነፍሲ ጻድቃናት ይሕሉ እዩ። ኣብ ኢድ ኃጥኣን እውን የድሕኖም። ብርሃን ንጻድቃን ደስታ ከዓ ንቕኑዓት ልቢ ወፀ። ጻድቃን እውን ብእግዚአብሔር ተሓጐሱ፣ ንቅዱስንኡ መዘከርታ እውን ኣመስገኑ። መዝሙር ቅዱስ ዳዊት 98 እግዚአብሔር ሓድሽ ምስጋና ኣመስግኑ፣ እግዚአብሔር ተኣምራት ገይሩ እዩ እሞ የማናይ ኢዱን ቅዱስ ቅልጽሙን እውን ንዕኡ ምድሓን ገበሩ። እግዚአብሔር ምድሓኑ ኣፍለጠ፣ ጽድቂ ድማ ኣብ ቅድሚ ኣህዛብ ገለጸ። ንያዕቆብ ምሕረት፣ ንቤት እስራኤል እውን ሓቂ ዘከረ። ኩሎም ወሰናት ምድሪ ዘለዉ መድሑን ኣምላኽና ረአዩ። እቲ ምድሪ ኩልኺ ንእግዚአብሔር ዕልል በሊ፣ ኣመስግኑ ደስ ይበልኩም፣ ዘምሩ እግዚአብሔር ብመሰንቆ ብድምፂ በገና ዘምሩሉ፣ ብእምብልታን ብድምፂ መላእኽትን ኣብ ቅድሚ እቲ ንጉስ እግዚአብሔር ዕልል በሉ። ባሕሪ ኣብኡ ዘሎ ኩለን ዓለምን ብኡ ዝነብሩ ኩሎም ይናወጹ። ወሓይዝ ኣፍላግ እውን ሓቢሮም ብኣእዳዎም የጣቕዑ። እምብልታ እውን ደስ ይበሎም፣ ንሱ
ኣብ ምድሪ ክፈርድ ክመጽእ እዩ እሞ ንሱ ንዓለም ብጽድቂ ንህዛብ እውን ብቕንዕና ክፈርድ እዩ። ኣሜን። ስለትቅዱስ ቃሉ በዓል ቃልቤት ዝተኸበረ ዝተመስገነ ይኹን። ኣሜን። መዝሙር ቅዱስ ዳዊት 99 እግዚኣብሔር ንጉስ ኣሕዛብ ደንገጹ፣ ኣብ ልዕሊ ክሩቤል ተቐመጠ፣ ምድሪ ትናወጽ። እግዚኣብሔር ኣብ ጽዮን ዓብዪ እዩ፣ ንሱ ኣብ ልዕሊ ኩሎም ኣሕዛብ ልዕል ልዕል በለ። ግሩምን ቅዱስን እዩ፣ ኩሎም እቶም ዓብዪ ስምካ የመስግንዎ። ክቡር ንጉስ ፍትሒ ይፈቱ፣ ንስኻ ንቕንዕና ጽናዕኻያ፣ ንስኻ ፍትሕን ጽድቅን ንያዕቆብ ገበርካ። እግዚኣብሔር ኣምላኽና ልዕል ልዕል ኣብልዎ፣ ንሱ ቅዱስ እዩ እሞ ኣብ መርገጺ እግሩ ስገዱ። ሙሴን ኣሮንን ኣብ ማእኸል ካህናት፣ ሳሙኤል ከዓ ኣብ ማእኸል እቶም ስሙ ዝጸውዑ እዮም። ንሳቶም ንእግዚኣብሔር ጸውዕዎ፣ ንሱ እውን መለሰሎም፣ ብዓምዲ ደመና እውን ተዛረቦም። ንሳቶም ከዓ እቲ ዝህቦም ትእዛዛቱ ሕግታቱ ሓለዉ። ኣብ ጐይታይ ኣምላኽ ንስኻ ሰማዕኻዮም፣ ኣብ ጐይታይ ንስኻ መሓርካዮም። ንኹሎም ክፉእ ስርሖም ግን ሕነ ፈደኻዮም። እግዚኣብሔር ኣምላኽና ዕልል ዕልል ኣብልዎ፣ እግዚኣብሔር ኣምላኽና ቅዱስ እዩ እሞ ኣብ ቅዱስ እምብኡ ስገዱ። ኣሜን። እቲ ቅዱስ ቃሉ በዓል ቃልቤት ዝተኸበረ ዝተመስገነ ይኹን። መዝሙር ቅዱስ ዳዊት 100 ኣብ ኩሉ ምድሪ ንእግዚኣብሔር ዕልል በሉ፣ እግዚኣብሔር ብሓጎስ ተገዝኡ፣ ብታሕጓስ እውን ናብ ቅድሚኡ እተዉ። እግዚኣብሔር ኣምላኽና ከም ዝኾነ ፍለጡ፣ ንሱ ፈጠረና ንሕና ኣይኮናን። ንሕናሲ ህዝቡ ኣባጊዑ መጓሱ ኢና። ናብ ደገታት ብመጎሰ ናብ ኣጸዱ እውን ብውዳሴ እተዉ። ኣመስግንዎ፣ ንስሙ እውን ባርኹ። እግዚኣብሔር ሕያዋይ ምሕረቱ ንዘኣለም እዩ እሞ ሓቂ ድማ ንውልዶ ወለዶ እዩ። ኣሜን ኣሜን ኣሜን። መዝሙር ስለቲ ቅዱስ ቃሉ በዓል ቃልቤት እግዚኣብሔር ኣምላኽና ዝተኸበረ ዝተመስገነ ይኹን። ዝወደቐ ዝነጠበ ብኣፈ ትጉህ ኣምላኽቲ ይታረመለይ። ቀጻሊ ድማ ካብ መዝሙር 100 ቀጺለ ከቕርቦ እየ። ናይ ቅዱስ ዳዊት በረከት ረድኤት ምስ ኩላትና ህዝበ ክርስቲያን ይኹን። ኣላዓዕን ዘጀመረኒ ኣጀሚር ዘፈጸመኒ ክብሪ ምስጋና ምድን ዓለም ኢየሱስ ክርስቶስ ይኹን። ክቡራት ቤተሰበይ ካብ ናባ ዝኾነ ዝተጋግሆ ወጌጋት ሃሊኒ ኣብ ኮመንት ክትእርሙኒ ብትሕትና ይላቦ እና ንዘብርን ጸንሐ ዝመስል ነይሩ። ባይ ባይ ኩለኩም ይደሊ። ክቡራት ቤተሰብ ዝሰናይ ንዓኹም እንኳዕ ኣብጽሐኩም ድማ ዳግማይ ትንሣኤ ሎማዓንቲ ሰንበት ዳግማይ ትንሣኤ እንኳዕ ኣብጽሐኩም ተባረኻል ተቐደሰ ዕለተ ሰንበት ይግበረልና። ክቡራት ቤተሰበይ ናይ ሎማዓንቲ ጸንሐተይ እዚኣ እያ ነይራ። ብልኾነ ይመችኹም። እግዚአብሔር ሓላዊናዩ ጓዛይናዩ፣ እግዚአብሔር ሓላዊናዩ ጓዛይናዩ፣ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ እግዚአብሔር ሓላዊናዩ ጓዛይናዩ፣ እግዚአብሔር ሓላዊናዩ ጓሳይናዩ ኣብ